ኣቶ ብርሃነ ገብረገርግስ፣ ሰብ ዝሰኣነ ሰብ ብዝብል ዝጽዋዕ ማለት እዩ፣ ብትእዛዝ ፈደራል መንግስቲ እቲ ወዲ 27 ዓመት ተመስገን ገብረእግዚኣብሄር ዝተባህለ መንእሰይ ንዮርሳሌም እትበሃል ምስኡ እትነብር ጓል ብዘይግቡእ ዓመጽ ክቐትላ ፈቲኑ ብዝብል እዩ ከሲስዎ ዘሎ። ኣብ ባድመ ርክብ ከም ዝተገብሩ ዓቃቢ ሕጊ ስዊድን ንሓደ ወዲ 27 ዓመት ኤርትራዊ። ሰላም፣ ከመይ ቀኒኹም ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልኩዎ ሓበሬታ ተመሊሰ ኣለኹ። ተጣፊና ቀኒና ብቪድዮ ክመጽእ ኣይቀነኹም፣ ብድምጺ ጥራይ እዩ። ስለዚ ተመሊስናኩም ኣለና ብቪድዮ። ስለዚ ጋይስ፣ ሎማዓንቲ ካብ ሕጽር ሕጽር ዝበለ ሓበሬታት ክነግረኩም እየ ብዛዕባ ኣብ ባድመ ዝተገብረ ርክብ ዝተባህለ ሓበሬታ ምንጭታት እውን ክንርኢ ኢና። ከምኡውን ኣብ ሽወደን ዘጋጠመ ክሲ ናይ ሓደ ኤርትራዊ ዝምልከት እውን ክንርኢ ኢና። ካልእ ሕጽር ሕጽር ዝበሉ ሓበሬታት እውን ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ትማሊ ህንዲ ኣብ ልዕሊ ፓኪስታን መጥቃዕቲ ሚሳይል ኣካይዳ ዝብል እዩ። ህንዲ ኣብ ልዕሊ ፓኪስታን እትመሓደር ካሽሚር መጥቃዕቲ ሚሳይል ከም ዝፈጸመት ተገሊጹ ኣሎ። ነዚ ስዒቡ ኣብ መንጎ ክልቲኤን ሃገራት ዝተፈጥረ ወጥሪ እናገደደ ይኸይድ ኣሎ ማለት እዩ። ፓኪስታን ኣብ ሽዱሽተ ቦታታት መጥቃዕቲ ከም ዝፈጸመት፣ ሓሙሽተ ናይ ህንዲ ነፈርቲ ውግእ ከም ዘውደቐት እውን ተገሊጹ ኣሎ። ብተወሳኺ 26 ሰባት ከም ዝሞቱን 46 ድማ ከም ዝቖሰሉን እውን ተገሊጹ ኣሎ። ብወገን ህንዲ ዛጊት ዝተዋህበ መግለጺ የለን። ኣብ መንጎ ክልቲኤን ሃገራት መበገሲ ተደጋጋሚ ግጭትን ወጥርን ኮይኑ ዝጸንሐ ዞባ ካሽሚር ንብዙሓት ሓድሽ ከባቢ ኣይኮነን። ቅድሚ 20 ዓመት ዘጋጠመ ኲናት ስዒቡ ኣብ ክልተ ተመቒሉ ክመሓደር ዝጸንሐ ቦታ እዩ። ሕጂ ግን ዳግም ናብ ግጭት ዝመልስ ኩነታት ክፍጠር ተኻኢሉ ኣሎ። ኣብ ዝሓለፈ ሰሙን ኣብታ ብህንዲ እትመሓደር ዞባ ካሽሚር ኣብ ልዕሊ በጻሕቲ ዓዲ ዝተፈጸመ መጥቃዕቲ ጠንቂ እቲ ተፈጢሩ ዘሎ ኩነታት ኮይኑ ኣሎ። ኣብቲ ኣብ 22 ሚያዝያ ዝተፈጸመ መጥቃዕቲ ሞት 25 ህንዳውያን፣ ሓደ ዜጋ ኔፓል ዝርከቦም ዘስዓበ ኮይኑ ከዘራርብ ቀንዩ ኣሎ ማለት እዩ። ትማሊ ግን ድሕሪ ክልተ ሰሙን ህንዲ ኣብ ልዕሊ ፓኪስታን፣ ብፓኪስታን ኣብ ዝመሓደር ዞባ ካሽሚር ኣብ ዝርከብ ቦታታት ተኸታታሊ መጥቃዕቲ ፈጺማ ኣላ። ሚኒስትሪ ምክልኻል ህንዲ እቲ ስርሒት ሲንዶር ተባሂሉ ዝተሰመየ መጥቃዕቲ ሕነ ምፍዳይ ከም ዝኾነ እውን ገሊጹ ኣሎ። ኣብቲ ኣብ ዝሓለፈ ሚያዝያ ዝተፈጸመ መጥቃዕቲ ዝኾነ ይኹን ኢድ ከም ዘይብላ ትገልጽ ዝጸንሐት ፓኪስታን ነቲ መጥቃዕቲ ሃንደበታዊ ብምባል ገሊጻቶ ኣላ። ቀዳማይ ሚኒስተር ሻህበዝ ሸሪፍ ድማ እቲ ዘይቅቡል ተግባር ሸለል ተባሂሉ ዘይሕለፍ ክብል እውን ወሲኹ ገሊጽዎ ኣሎ ማለት እዩ። ስለዚ ምትፍናን ናይዘን ክልቲኤን ሃገራት ህንድን ፓኪስታንን ናብ ዝኸፍአ ደረጃ ይኸይድ ኣሎ። ወግዓዊ እውን ኣብ መንጎ ክልቲኤን ሃገራት ኲናት ተጀሚሩ ኣሎ ማለት እዩ። በዚ መጥቃዕቲ ናይ ህንዲ ኣብ መንጎ ክልቲኤን ዝተጀመረ ኲናት ይመስል ኣሎ። ኣብ ካልእ ሓበሬታ ምስ ንኸይድ ብዛዕባ ኣብ ስዊድን ዘጋጠመ ኤርትራዊ ብፈተነ ቅትለት ተኸሲሱ ዝብል እዩ። ዓቃቢ ሕጊ ስዊድን ንሓደ ወዲ 27 ዓመት ኤርትራዊ ብፈተነ ቅትለት ሓንቲ ጓል ኣንስተይቲ ክሲ ቀሪቡሉ ኣሎ። እቲ ፍጻመ ብጥሪ 26 ምሸት እዩ ኣጋጢሙ። እቲ ወዲ 27 ዓመት ተመስገን ገብረእግዚኣብሄር ዝተባህለ መንእሰይ ንዮርሳሌም እትበሃል ምስኡ እትነብር ጓል ብዘይግቡእ ዓመጽ ክቐትላ ፈቲኑ ብዝብል እዩ ከሲስዎ ዘሎ። እቲ ምርመራ ከም ዘመልክቶ፣ እዚ ክሱስ በሊሕ ነገር ተጠቂሙ ኣብ ርእሳን ገጻን ናይታ ሰበይቲ ወይ ናይ ዮርሳሌም መጉዳእቲ ከም ዘውረደ እዩ ዝሕብር ዘሎ። እቲ ዝወረደ መጉዳእቲ ንህይወታ ኣብ ሓደጋ ዘእቱ እኳ እንተነበረ፣ ሳላ ህጹጽ ክንክን ግን ብህይወት ከም ዝደሓነት ነቲ መባእታዊ ምርመራ እትምርምር ዘላ ዓቃቢት ሕጊ ሃና ገሊጻ ኣላ። እቲ ክሱስ ንገለ ክፋላት ናይቲ ፍጻመ እኳ እንተኣመነሉ፣ ዝኾነ በደል ከም ዘይገበረ ግን ይኽሕድ ይብል ኣሎ። እቲ መርትዖታት ንኻልእ ነገራት ሓዊሱ ቃለ መሕተት መሰኻኽርን ሕጋዊ ምስክር ወረቐትን ዝሓቖፈ እዩ። እዚ ወዲ 27 ዓመት መንእሰይ ኣብ 2024 ኣብ ክልተ ኣጋጣሚታት ብዘይሕጋዊ ምፍርራሕ እውን ተኸሲሱ ኣሎ። ዓቃቢ ሕጊ ናብ ሃገሩ ንኽጥረዝ ሓቲቱ ኣሎ። እቲ ፍርዲ ንክልተ መዓልታት ክጸንሕ መደብ ከም ዝተታሕዘ እውን ተገሊጹ ኣሎ። ናብ ካልእ ሓበሬታ፣ ኣብ መንጎ ህወሓትን ከምኡውን ኤርትራን ርክብ ተገይሩ ዝብል እዩ። ኣብ መንጎ ኤርትራን ህወሓትን ኣብ ባድመ ናይ ውሑድ ደቃይቕ ርክብ ተገይሩ ዝብል ብሄኖክ ዘሓበሻ ወይ ከዓ ብናይ ሓደ ናይ ኢትዮጵያዊ ቻነል ዝተዘርግሐ እዩ ትማሊ ምሸት። ስለዚ ብዛዕባ እዚ እንታይ እዩ ዝብል ዘሎ እቲ ሓበሬታ ካብዛ ቻነል እዚኣ ከስምዓኩም። ኤርትራና የህወሓት አመራሮች ከትላንት በስቲያ ሚያዝያ 27 ቀን 2017 ባድመ ከተማ ውስጥ ተገናኝተው በ20 ደቂቃ ውስጥ መልእክት ተለዋውጠው እንደተለያዩ ምንጮች ገለጹ። ዝብሎ ዘሎ ኣብ መንጎ ኤርትራን ህወሓትን ኣብ ባድመ ርክብ ከም ዝተገብሩ ወይ ከዓ ናይ ውሑድ ደቃይቕ ርክብ ከም ዝተገብረ፣ ቅድሚ ትማሊ እዩ ዝብል ዘሎ። ቅድሚ ትማሊ ኣብ መንጎ ክልቲኦም ርክብ ከም ዝተገብረ ባድመ ንውሑድ ደቃይቕ ተረኻኺቦም ወይ መልእኽቲ ተመሓላሊፎም ከም ዝተፈላለዩ እዩ ዝሕብር ዘሎ። የህወሓት አመራር አባልና የሰሜን ምዕራብ ዞን አስተዳዳሪ ተክላይ ገብረ መድህን ካብ ህወሓት ማለት እዩ። ተኽላይ ገብረ መድህን ኣብዚ ሕጂ እዋን ኣብ ምንታይ ሓላፍነት እዩ ዘሎ ዝበሎ? ተክላይ ገብረ መድህን፣ ምዕራብ ዞን አስተዳዳሪ ተክላይ ናይ ገብረ ምዕራብ ዞን ኣመሓዳሪ ናይ ምዕራብ ዞን መድህን ከኤርትራው ጀነራል እዮብ ፍስሃየ ወይም ምስ ኤርትራ፣ ናይ ኤርትራ ጀነራል እዮብ ፍስሃየ ሃሊባይ የተቀበለውን መልእክት ይዞ መቀሌ ከተማ መግባቱ ተሰምቷል። ስለዚ ኣብ መንጎ እዞም ክልቲኦም ርክብ ወይ ከዓ ናይ መልእኽቲ ልውውጥ ከም ዝተገብረ፣ ናይ 20 ደቂቕ እዩ ዝብል ዘሎ እቲ መልእኽቲ፣ ናይ 20 ደቂቕ ርክብ ከም ዝተገብረ እዩ። የህወሓት ታጣቂ የግንባር አዛዦች ትላንት በመቀሌ ከተማ ውስጥ ስብሰባ ያደረጉ ሲሆን የራያና ወልቃይት ጉዳይ አንዱ አጀንዳቸው እንደነበር ተጠቁሟል። የህወሓት ታጣቂ መሪዎች በቅርብ ቀናት እያደረጉ ባለው ውይይት ክረምት ሳይገባም ወደ ወልቃይት ተፈናቃዮች መመለስ አለባቸው የሚል ሀሳብ ተደጋጋሚ እያነሱ ናቸው። ካልእ ብተወሳኺ ብዛዕባ ህወሓት፣ ብዛዕባ ተፈናቐልቲ፣ ህዝቢ ተፈናቐልቲ ዝገበሮ ኣኼባ እዩ ክገልጽ ጸኒሑ ማለት እዩ። ስለዚ ምንጪ ኣይሓበረን ዘሎ፣ ምንጭታት ሓቢሮም ብምባል እዩ ኣስፊርዎ ዘሎ ዋላ ንባዕሉ ማለት እዩ። ስለዚ እቲ ሓበሬታ ካብዛ ካብ ሄኖክ፣ ጋዜጠኛ ሄኖክ እየ እዚ ዘመሓላልፎ ዘለኹ ማለት እዩ። ኣብ መንጎ ክልቲኦም ርክብ ከም ዝተገብረ፣ ናይ 20 ደቂቕ ዝኸውን ርክብ፣ መልእኽቲ ከም ዝተመሓላለፉ ክልቲኦም ጀነራላት እውን ጠቒስዎም ጸኒሑ ማለት እዩ። ብወገን ኤርትራ ከምኡውን ትግራይ ዘለዉ ጀነራላት ገሊጽዎም ኣሎ። ኣብ መንጎ ህዝብታት ኤርትራን ከምኡውን ትግራይን ርክብ ከም ዝተገብረ እውን ኣብ ናይ ራማ፣ ዶብ ራማ ከም ዝተገብረ ርክብ ወይ ከዓ እቲ መንገዲ ክፉት ከም ዝገበርዎ እዩ እውን ተወሳኺ ክሕብር ጸኒሑ ማለት እዩ። ስለዚ ምንጪ ካብ ሄኖክ እያ። ናብ ካልእ ሓበሬታ ካብ ትግራይ ከይወፅና ከለና፣ ብዝሓለፈ ሰሙን ምስ ኣወል ስዒድ ቃለ መሕትት ዝገብር ዝነበረ ኣክቲቪስት ብርሃነ ገብረገርግስ ተኣሲሩ ዝብል ሓበሬታ እዩ። ኣቶ ብርሃነ ገብረገርግስ ከም ትሪእዎ ዘለኹም ኣብ UMD ሜድያ ዝወፀ ሓበሬታ እዩ። ኣቶ ብርሃነ ገብረገርግስ ሰብ ዝሰኣነ ሰብ ብዝብል ዝፅዋዕ ማለት እዩ። ብትእዛዝ ፈደራል መንግስቲ ብክልል ትግራይ ፖሊስ ሎማዓንቲ ድሕሪ ሰዓት ኣብ ቀይዲ ከም ዝኣተወ ተሓቢሩ ኣሎ። ናብ ፈደራል ይወሰድ ኣይወሰድ ዝብል ግን ንፅባሕ ንግሆ ኣኼባ ከም ዝገብሩ UMD ኣረጋጊፅዎ ኣሎ ኢሉ ኣሎ ማለት እዩ። ስለዚ ብሕጂ ተታሒዝዎ ዘሎ ግን ኣብ ትሕቲ ናይ ክፍለ ከተማ ፖሊስ ጣብያ ኣሎ። ናብ ፖሊስ ኮሚሽን ንፅባሕ ከም ዝመሓላለፍ እውን ሓቢሮም ኣለዉ። ስለዚ እዚ ናብ ፈደራል መንግስቲ፣ ብትእዛዝ ፈደራል መንግስቲ ተኣሲሩ ዘሎ፣ ስለዚ ናብ ፈደራል መንግስቲ ይመሓላለፍ ኣይመሓላለፍን ዝብል ከዓኒ ኣብ ኣኼባ ከም ዝገብሩ እዩ ተሓቢሩ ዘሎ ማለት እዩ። ምኽንያት መእሰሪኡ ከዓኒ ምስዚ ኣብ ዝሓለፈ ውሑዳት እዋናት ክገብሮ ዝቐነየ ናይ ቃለ መሕተታት ምትሓሓዝ ከም ዘለዎ UMD ኣረጋጊፀ ኣለኹ ይብል ኣሎ ማለት እዩ። ፖሊስ ንኣቶ ብርሃነ ኣብ ቀይዲ ንምእታው ናይ ቤት ፍርዲ ትእዛዝ ኣለዎም ድዩ የብሎምን ዝገለጾ ሓበሬታ ከም ዘየለውን ወሲኹ UMD ገሊጹ ኣሎ። ቅድሚ 11 መዓልታት ካብ ሊብያ ተበጊሳ 46 ኤርትራውያን ዝሓዘት ጃልባ ካብ ሊብያ ተበጊሳ ክሳብ እዚ ሕጂ እዋን ደሃይ ኣጥፊኣ ኣላ። ድሮ 11 መዓልታት ኮይኑ ኣሎ። ስለዚ ነዞም ደሃዮም ኣጥፊኦም ዘለዉ 46 ኤርትራውያን ደሃይ ንምርካብ እዛ ቪድዮ እዛ ዝሰርሓ ዘለኹ ማለት እዩ። ምስ ኣባላት ስድራ ካብዞም 46 ኣባላት ስድራ እውን ብቴሌፎን ዝርርብ ክንገብር ኢና። እቲ ደልዮሞ ዘለዉ ሓበሬታ ክንሰምዖ ኢና፣ እቲ ኣጋጢሙ ዘሎ እውን ክንሰምዖ ኢና። ስለዚ ዝኾነ ይኹን ምስዚ ሓበሬታ ዘለኩም፣ ምስዚ ዝተሓሓዝ ዝኾነ ይኹን ታሪኽ ዘለኩም እውን ወይ እውን ትፈልጥዎ ነገር እንድሕር ሃልዩ በዚ ቴሌፎን እዚ ክትድውሉ ትኽእሉ ኢኹም ወይ ሓበሬታ ክትህቡና ትኽእሉ ኢኹም። ስለዚ እቲ እንታይ ኣጋጢሙ ዘሎ፣ እንታይ ዓይነት ሓበሬታ እዮም ደልዮም ዘለዉ ዝብል ክንሰምዕ። ከምዚ ዝብለካ ዕለት 26 ምሸት ሰዓት 10 ብምስራታ ዝበሃል ቦታ 46 ኤርትራውያን ዝተበገሱ ማለት እዩ ኣለዉ። 40 ኣወዳት፣ ሽዱሽተ ከዓ ደቂ ኣንስትዮ ኮይነን እዞም ሰባት እዚኦም ክሳብ ሕጂ ደሃይ ኣይገበሩን ዘለዉ። ኦኬ። ብምሉእ እቲ ስድራ ቤት ናይዞም 46 ሰባት ብምስራታ ዝተበገሱ ዕለት 26 ደሃይ ይፅበ ኣሎ ማለት እዩ። ተወሳኺ ሓበሬታ ኣብ ዕለት 28፣ 29 ኣብ ብኣላርም ፎን ዝበሃል ብትዊተር ሸር ከም ዝበሉ 46 ሰባት ሓገዝ ከም ዝሓተቱ፣ ሞቶረ ናይ ጃልባ ከም ዝተቃፀሎምን ፅሒፎም ነይሮም። ፀኒሖም ድማ ከም ዝደሓኑ ፅሒፎም ማለት እዩ። ንማልታን ኢታሊን ክሕግዝዎም ከም ዘለዎም ከም ሓበሬታ ከም ዝሃብዎምን ፀኒሖም ድማ ከምዚ ዝብለካ ዘለኹ ከም ዝደሓኑ ፅሒፎም። ብማልታ ድዮም ድሒኖም፣ ብኢታሊ ድዮም ድሒኖም ግን ዝኾነ ሓበሬታ የብሉን። በቃ ድሒኖም ዝብል ጥራሕ እዩ። ድሒኖም ዝብል ጥራሕ። ድሕሪ ነዊሕ ምዝራብሲ ድሒኖም ኣለዉ ዝብል ጥራሕ ፅሒፎም ማለት እዩ። ብድሕሪ ንዖም ኮንታክት እንተገበርናዮም ዝኾነ ተወሳኺ ሓበሬታ መን ከም ዘድሓኖም ኣበይ እውን ከም ዝኣተው ገለ ሓበሬታ ኣይረኸብናን ማለት እዩ። ሕጂ ግምት ናይቶም ስድራ ቤታት ምናልባት እሶም ዶ ክኾኑ ይኽእሉ፣ እቲ ቁፅሪ ኣዝዩ ስለ ዝተመሳሰለ፣ ዋላ እቲ ግዜ እውን ተመሳሳሊ ስለ ዝኾነስ ክኾኑ ዶ ይኽእሉ እሶም ዝብል ግምታት ኣሎ። እንተኾነ ግን ክሳብ ሕጂ ኣትየ ኢሉ ዝፀሓፈ ሰብ የለን። ዝኾነ ወይ ድማ ተታሒዘ ወይ ድማ ከምዚ ኮይኑ ኢሉ ድማ ካብቶም ስድራ ቤታት ዝመፁ ሓበሬታ የለን። ብዛዕባ እቶም ኩሎም እቶም ስድራ ቤታት ናይዞም ሰባት ኣብ ዋትሳፕ ግሩፕ ጌርና ስለ ንዘራረብ ዝኾነ ሓበሬታ የለን ማለት እዩ ክሳብ ሕጂ። ሕጂ እቲ ትፅቢትና ዘሎ እቲ ሓሳብ ኣብዚ ግዜ እዚ ማለት ኣብዚ ተባሂሉ ዘሎ ግዜ ወይ ምስታ ሓገዝ ዝሓተተት ጃልባ 46 ዝሓዘት ማለት እዩ። ብዙሓት ኤርትራውያን ከም ዝነበርዋ እቶም ኣላርም ፎን ዝበሃሉ እቶም ከም ዝደሓነት ዝፀሓፉ ከባቢ 40 ዝኾኑ ኤርትራውያን ከም ዝነበርዋ ሓቢሮምና ኣለዉ። ሕጂ በቲ ምስዚኣ ዝነበሩ ሰባት ማለት እዩ ኮንታክት ክገብሩና እሶም ድዮም ዋላ ኣይኮኑን ንኸነረጋግፅ ሓበሬታ ንክህቡና ማለት እዩ ነዚ መልእኽቲ ሪኦም ወይ ድማ ምናልባት ኣብቲ ከባቢ እውን ብዙሓት ሰባት ይኣትዉ ስለ ዝነበሩ ናይ ዕለት 28 ዕለት 29 ብዛዕባ እዚኣ ዝሰምዕዎ ነገር እንድሕር ሃልይዎም ኮይኑ ዝኾነ ሓበሬታ ማለት እዩ ሙሉእ ስድራ ይፅበ ኣለዎ ማለት እዩ። ሕጂ እሶም ድዮም ኣይሶም እዮም ከም ዝብለካ ዘለኹ ኣይፈለጥናን ዘለና እዞም ሰባት። ዝፈለጥናዮ ነገር ግን እንታይ ኣሎ ኣብቲ ግዜ እቲ ሓገዝ ከም ዝተሓተቱን ከም ዝተሓገዙን እቶም ኣላርም ፎን ዝበሃሉ ነዚ ክስታይ ገይሮምና እዮም ማለት እዩ፣ ኣረጋጊፆምልና እዮም። ምስ ኣተዉ ግን ክትሓትት ኣይትኽእልን ኢኻ ምሾ? ምስ ኣተዉ ሲ ብኸመይ መንገዲ እዩ ዘረጋግፅ እዚ ኣላርም ትብሎ ዘለኻ? ምክንያቱ ምስ ኣተዉ ሲ ነቶም ዝኣተዉስ ደው ኢልካ ክትረኽቦም ኣይትኽእልን ኢኻ። ከራኽበና ኣይከኣሉን። ንሱን ኢላ ፀገም ዝኾነ ዝኹን ተወሳኺ ሓበሬታ ክህቡና ኣይከኣሉን፣ ከራኽቡና ኣይከኣሉን። ኣራኽቡና ዋላ ዘይሶ በቲ ሶም ዝበልዎ መሰረት እሶም ኣይኮኑን፣ እዚኦም ኣርባዕተ ጥራይ እዮም ኤርትራውያን፣ ኩሎም ሲ ኣይኮኑን ኤርትራውያን እዮም ኢሎምና። ግን በቃ ሞ ኣራኽቡና፣ በቃ ሰባት ኣራኽቡና ካብኦም ወይም ድማ ወይ ምስታ ተቐበለቶም ጃልባ ወይ እቲ ዘለዎ ቦታስ በቃ ክንራኸብ ደሊና ምስኦም ሰባት ክራኽቡና ግን ኣይከኣሉን። ደሃይ ክህቡና እዎ። ደሃይ ክህቡና ኣይከኣሉን። ሕጂ ብከምዚ ኢና ባዕልና ማለት እዩ ኤርትራውያን 40 ዝኾኑ ካብ ኣለዋ ዋላ እሳ እንተዘይኮነት ግን ካብቶም ሰባት ስቲል ንፁር ዝኾነ ሓበሬታ እንድሕር ረኺብና ምስኣ ዝነበረ ሰብ ብዝያዳ እንተረኺብና ናይ መን ምዃና እታ ጃልባ ማለት እዩ ብበየን ከም ዝተበገዘት ክነግረና እዩ። ሽዑ ንኸንረኣዮ እቲ ዓይነ ማለት ንኽንፈልጥ ንኸነረጋግፅ ክሕግዘና እዩ እቲ ሓበሬታ። ስለዚ ከምዚ ክትሰምዕዎ ዝጸናሕኩም እዩ። ምስዚ ዝተሓዝ ዝኾነ ሓበሬታ ምስ ዝህልወኩም በዚ ቴሌፎን እዚ ክትድውሉ ክትጽሕፉልና ሓበሬታ ክትህቡና ትኽእሉ ኢኹም። ነዞም ኣሕዋትና ንምርካብ፣ ደሃይ ናይዞም ኣሕዋትና ንምርካብ እውን እዚ ቪድዮ እዚ ኣብ ዝተፈላለዩ ፕላትፎርምታት ሼር ክትብልዎ ትኽእሉ ኢኹም። ስለዚ ጋይስ ሎማዓንቲ ዝበልናዮም ሕጽር ሕጽር ዝበሉ ሓበሬታት እዚ መስል ነይሩ። ክሳብ ዝቕጽል መደብ።